ሓባራዊ መግለጺ ብዛዕባ ኩነታት ኤርትራውያን ኣብ እስራኤል ካብ ዝሓለፉ ዓመታት ጀሚሩ ኣብ መንጎ ኣሕዋት ኤርትራውያን ነበርቲ ሃገር እስራኤል ክኸይድ ጸንሐ ደም ምፍሳስ ንኹሉ ኤርትራዊ ዘሰንበደን ዘጓሃየን እዩ። እዚ ካብ ዝኸፍአ ናብ ዝበእሰ ዝዓርግ ዘሎ ደም ምፍሳስ ካብ ኤርትራዊ ባህልን ስነ ምግባርን ዝረሓቐ ኣብ ርእሲ ምዃኑ ኣብ ልዕሊ ማንም ፍጡር ወዲ ሰብ ክፍጸም ዘይግብኦ ጨካንን ኣርሜናውን ተግባር እዩ። ከምዚ ዓይነት ሰብኣውነት ዝጐደሎ ተግባር ድማ ብመንን ኣብ ልዕሊ መንን ተፈጺሙ ብዘየገድስ ክኹነን ይግባእ። በዚ መሰረት ድማ እዞም ኣስማትና ኣብ ታሕቲ ሰፊሩ ዘሎ ኤርትራውያን ፖለቲካውያን ሓይልታትን ማሕበራትን ነዚ ኣብ ሃገር እስራኤል ከጋጥም ዝጸንሐ ባርባራዊ ፍጻሜታት ኣጥቢቕና ንኹንኖ። ነዚ ተግባር ዝፈጸሙ ባእታታት ድማ ኣብ ቅድሚ ሕጊ ክቐርቡን ግቡእ ፍርዲ ክወሃቦምን ንጽውዕ። መንግስቲ እስራኤል ከዓ ንድሕነት ናይቶም ኣብኡ ዝርከቡ ኤርትራውያን ስደተኛታት ብዕቱብነት ክትምልከቶን ነቲ ዘጋጥም ዘሎ ተደጋጋሚ ገበናት ሓንሳብን ሓዋርን ደው ከተብሎን ከነዘኻኽር ንፈቱ። ኣብዚ ኣብ ዝተፈላለየ ቦታን ግዜን ዘጋጠመ ጭካነ ዝዓብለሎ ኣነዋር ተግባራት ድማ ዝተፈላለዩ ኣሕዋት ደቂ ሃገር ህወቶም ስኢኖምን ኣደዳ ከቢድ ኣካላዊ ማህሰይቲ ኮይኖምን እዮም። በዚ ኣጋጣሚ ንመወቲ መንግስቲ ሰማይ ዋርሶም ንቤተሰብ ድማ ጽንዓት ይሃብ ከምውን ነቶም ዝተፈላለየ ናይ ኣካላት ማህሰይትን መቕሰልትን ዘጋጠሞም ድማ ምሕረት የውርድ ክንብል ንፈቱ። ካብዚ ምፍሳስ ደም ናይ ኣሕዋት ዝረብሕ ኣካል እንተሃልዩ እምበኣር ስርዓት ህግደፍ ጥራሕ እዩ። ስርዓት ህግደፍ ከም ህዝብን ሃገርን መጻኢና ንኽጽልምት ብድሕረይ ሳዕሪ ትብቈላ ዝዓይነቱ መደብ ሓንጺጹ ኣብ መንጎ ኤርትራውያን ምትፍናን ብምፍጣር ናብ ዘይዓርፍ ደም ምፍሳስ ኣብ መንጎ ኣሓትን ኣሕዋትን ኤርትራውያን ንኽሸመና ለይትን መዓልትን ይሰርሕ ኣሎ። ኩልና ኤርትራውያን ደቂ ሃገር ድማ ነዚ እከይ ዕላማ ናይ ስርዓት ህግደፍ ኣለሊና ክንምክቶን ብሓባርን ብሰላምን ኣብ ሃገርና ከንብረና ዝኽእል መንገዲ ክንሕዝ ሓላፍነትና ምዃኑ ክንግንዘብ ይግባእ። እቲ ምንታይ ሲ ስርዓታት ይመፁን ይኸዱን እዮም፣ ህዝቢ ግን ነባር እዩ። ኣብ ዝተፈላለዩ መራኸቢ ብዙሓን ነዚ ኩኑን ዝኾነ ፍጻሜ ዘይኣንፈትን ምትሓዝን ኣብ መንጎ ህዝቢ ኤርትራ ፍልልይ ንምፍጣርን ዝግበር ዘሎ ዘይሓላፍነታውን ኣነዋርን ፈተነታት ህዝቢ ክነቕሓሉን ክኹንኖን ይግባእ። ኤርትራ ናይ ኩልና፣ ኩልና ድማ ናይ ኤርትራ ኢና። ደጊምና ነዚ ኢሰብኣዊ ዝኾነ ፍጻሜ ብምኹናን እዚ ካብ ኤርትራዊ ስነ ምግባር ዝረሓቐን ጭካነ ዝዓብለሎ ጐንፂ ኣብ መንጎ ደቂ ሃገርን ብቕጽበት ደው ንኽብልን ኣብ መጻኢ ዳግማይ ንኸየጋጥምን ንጽውዕ። ነዚ ተፈጢሩ ዘሎ ኩነት ብዕርቅን ምዕራፉ ተበጊሶም ዘለዉ ቅዱሳት ኣሕዋትን ኣሓትን ኤርትራውያን ደገፍና እናገለጽና ኩልና ኤርትራውያን ግቡእ ሓላፍነትና ንኽንስከም ኣጥቢቕና ንምሕፀን። ዓወት ንህዝቢ ኤርትራ ውሃብቲ ናይ ዝመግለጺ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ይሄባድ ኢለ ሰልፊ ዲሞክራሲ ህዝቢ ኤርትራ ሰዲሀ ውድብ ሓድነት ኤርትራውያን ንፍትሒ ሓኤፍ ውድብ ሓድነት ንዲሞክራሲያዊ ለውጢ ሓድ ኢለ ታሕሳስ 2019